ሪቻርድ ፈረሱ እንዳጋለበ ከሎ ሃንድ በጠጠው ኢሉ ሓደ ዝንቢ ይቀትል ቀፂሉ ብዙሓት ዝንብታት ይመጽዎ ትፈረስ ናብ ላዕሊ ምስ ዘለለ ሪቻርድ ይወድቕ ኣብዚ ግዜ እዚ ኬለን መጽያ ኣፍ ሒዛ ምንም ድምፂ ከይተውፅእ ትብሎ ሓደ ዓብዪ ዒፍ መጽዩ ነቲ ፈረስ ይበልዖ ሪቻርድ ናብቲ ፈረስ ክኸይድ ክብል እቲ እንስሳ ድምፂ ሰሚዑ ናብኦም ምምጻእ ይጅምር ኮይኑ ግና ዜዲከስ ብሓዊ የቃጽሎ ሪቻርድ ኣቦይ ክሪኦ ይደሊ ኢሉ ብናቶም ፈረስ ገይሩ ይኸይድ ብሩሑቕ ገዝኦም ክቃጸል ይርኢ ናብ ገዝኦም ምስ በጽሐ ነብኡ ኸውፅእ ናብ ውሽጢ ኣቱ ዝገበረ ገይሩ ምስ ኣውፅኦ መን እዩ ከምዚ ገይርካ ኢሉ ሓቶ ጆርጅ እውን ናይ ዳርከንራል ሰብ እዩ ፊን ይደልየካ እዩ ዘሎ ይብሎ ሪቻርድ ዜድ ንስኻ ኣቦይ ከምዘይኮንካ ነጊርኒ ይብሎ ኣቦኻ እማ ኣቦኻ እየ ምስ በሎ ንሱ እውን ሓሶት ነይሩ ዝነገረኒ ማለት እዩ ይብሎ ጆርጅም ኣይኮነን ንሱ ዝነገረካ ኩሉ ሓቂ እዩ ግን ኩሉ ግዜ ኣነ ኣቦኻ እየ ኢልዎ ይመውት